እዙይ راديو إيرنا ድምጽ ራዲዮ ኤረና ዕለታዊ ዜና ኣብ ከባቢ ሰንዓፈ ዝርከብ ዓድታት እምባለኻ ዓደጣል ኦሮሞ ክሳድ እምባን አግሩፍን ጽዑቕ ተፍትሽ ከም ዝተኻየደ ምንጭታት ሬድዮ ኤረና ሓቢሮም ወታደራት መንግስቲ ኤርትራ ብክልተ መስከረም ኣብዘን ዓድታት ገዛ እናኣተው ጽዑቕ ተፍትሽ ከም ዘካየዱ ዘረጋገጹቶም ምንጭታት ካብ ኢትዮጵያ በመገዲ ኢሮብ ንዝኣተው ሰባት ኣስማቶምን ሙሉእ መንነቶምን ክምዝግብዎም ከም ዝወዓሉ ፍሊጦም ኣብ ልዕሊ እዚ ካብ ሰንዓፈ ክሳብ ሰርሓ ዝወስድ መገዲ ጽኑዕ ሓልዋን ተፍትሽን ይካየደሉ ምህላውን ተፈሊጡ ዕላማት ተፍትሽን በመገዲ ኢሮብ ንዝኣተው መምዝጋብን ንጹር እኳ እንተዘይኮነ ዶባት ብምዕጻው ህዝቢ በመገዲ ስመጃና ኣቢሉ ኣዱግና ጻዕነ መግብታትን ሃለኽቲ ነገራትን ይሽምት በምህላው ንምቁጽጻሩ ዝተኻየደ ክኸውን ከም ዝኽእል ይግመት ድሕሪ ዝተኻየደ ናይ ሓደ መዓልቲ ተፍትሽ ኣብ ከባቢ ሰንዓፈ ዋጋታቱ ብተዛማዱ ጎዲሉ ዝጸንሐ መግብን ሃለኽቲ ነገራትን ንሂሩ ከም ዘሎ እቶም ነዚ ሓበሬታ ዝለኣኹ ወገናት ኣገንዚቦም ካብ ክልተ መስከረማት ሒዙ ዋጋ ሓንቲ ባኒ ናብ 3 ነቕፋ ኣቐዲሙ ን5 ሊትሮ ዘይቲ 160 ነቕፋ ዝነበረ ናብ 250 ክሳብ 300 ነቕፋ ዋጋ ፍርቂ ኩንታል ፊኖ ድማ ብዕጽፊ ብምዝያድ ናብ 1200 ነቕፋ ደይቡሎ ኣቐዲሙ ናብቲ ከባቢ ካብ ሰንዓፈ ናብ ሰርሓ ህዝቢ ከመላልሳ ዝጸንሓ ናይ ብሕቲ መጓዓዝያ ደው ክብላን ብህግደፍ ዝውነን ትካል መጓዓዝያ ሓራት ክትከኣን ትእዛዝ ከም ዝተመሓላለፈ ይርስዓን መንግስቲ ኤርትራ ኣብ ከባቢ ሰንዓፈ ጽዑቕ ተፍትሽ ዘካይድ ዘሎ ንኤርትራን ኢትዮጵያን ዘራኽብ ክጽገን ዝጸንሐ ጽርግያ ኣብ እዋን በዓል ቅዱስ ዮሃንስ ክምረቕ እዩ ዝብል ወረ ኣብ ዝናፈሰሉ ዘሎ ዕለታት እዩ ኣብ ኤርትራ ካብ ዘሎ ግዱድ ዕስክርና ሃዲሞም ኣብ ኖርዌይ ዕቑባ ዝሓተቱ ኤርትራውያን ብምኽንያት መበል 25 ዓመት ምምስራት ሳዋ ጽምብል ምክያዶም ኣዘራራቢ ኮይኑ ማዕከናት ዜና ኖርዌይ ብዘቕርቦ ዘለዋ ሓበሬታ እቶም ኤርትራውያን ወተሃደራዊ ልብሲ ወድዮም ባንዴራ ኤርትራ እናንበልበሉ ምስቲ ናብቲ ሃገር ዑደት ዘካይድ ዝነበረ ኣማኻሪ ፕሬዚደንት ኣቶ የማነ ገብረኣብ ክሰኣሉን ወዛሕዛሕ ክብሉን ምስቲ ዕቑባ ንምሕታት ዘቕረብዎ ምኽንያት ዘይሳነዩ ክብላይን ዝጠቕሳ ገለ ካብቶም ዕቑባ ዝሓተቱ ዜጋታት ኤርትራ ኣብዚ እዋን እዚ ዜግነት ወሲዶም እኳ እንተኾኑ ኖርዌይ ኣብ ልዕሊ ኤርትራውያን ሓተቲ ዕቑባ ሒዛቶ ዝጸንሐት ፖሊሲ ክትፍትሽ ዘገድድ ምዃኑ ዝተፈላለዩ ወገናት ኣገንዚቦም ኖርዌይ ኣቐዲማ ዕቑባ ሓቲቶም ከብቅዑ ብመገዲ ሱዳን ናብ ኤርትራ ንዝመላለሱ ኤርትራውያን ንመቆፅጻር ዝወሃቦም ናይ ስደተኛታት ናይ መገሻ ሰነድ ኣብ ርእሲ ናብ ኤርትራ ናብ ሱዳንን ኢትዮጵያን እውን ከይበጽሑ ዝእግድ እዩ ስዊዘርላንድ ኣቐዲማ ኣብቲ ሃገር ዕቑባ ሓቲቶም ናብ ኤርትራ ንዝመላለሱ ኤርትራውያን ትከታተልን ናይቶም ናብ ኤርትራ ከም ዝበጽሑ ዝተረጋገጸ ድማ ናይ ዕቑባ መሰሎም ከም ዝሰረዘትን ይፍለጥ መንግስቲ ኬንያ ብዛዕባ እቲ ምስ ሶማል ዘሰሓሕቦ ጉዳይ እዋንነት ክልማይ ብዝምልከት ንሶኒ 9 መስከረም ኣብ ኔዘርላንድስ ከተማ ሄግ ክጋባእ ተወሲኑ ዘሎ ኣህጉራዊ ቤት ፍርዲ ናብ ካልእ እዋን ክሰጋገር ሓቲቱ እቲ መንግስቲ ነቲ ካብ 9 ክሳብ 13 መስከረም ክጋባእ ተወሲኑ ዘሎ ናይ ይግባአኒ ጥርዓን ናይ ምስማዕ መስርሕ ናብ ካልእ እዋን ክሰጋገር ዝሓተሉ ዘሎ ምኽንያት ሓድሽ ጉጅለ ጠበቓን ምቑጻር ተወሳኺ ግዜ ስለ ዘድለየ ምዃኑ ክፍሊ ኣኽባር ሕጊታ ሃገር ኣብ ዘውፅኦ መግለፂ ፍሊጡ ኬንያን ሶማልን ኣብ ገማግም ህንዳዊ ውቅያኖስ ዝርከብ ኣስታት 100,000 ትርቢዒት ኪሎ ሜትር ዝግመት ክልማይ ካብ ነዊሕ ከሰሓሕበን ምጽንሑ ይፍለጥ እቲ ሃብታም ትሕሶ ነዳዲ ከም ዘለዎ ዝግለጽ ክልማይ ንኩባንያታት ዕደና ቅድሚ ምውፋሩ ንዝጸንሐ ምስሓብ ንምጽራይ መንግስቲ ሶማል ነቲ ጉዳይ ኣብ 2014 ናብ ኣህጉራዊ ቤት ፍርዲ ከም ዘብጽሖ ሰነዳት የመልክቱ መንግስቲ ኬንያ እቲ ጉዳይ ብሕብረት ኣፍሪቃ ክርአ ንዘቕረቦ ጠለብ መንግስቲ ሶማል ነጺግዎ እዩ ኬንያን ሶማልን ብሰንኪ ዋንነት ክልማይ ኣብ ፖለቲካውን ዲፕሎማስያውን ምስሓብ ይርከባ እዚ ምስሓብ ብመንጎኝነት ቀዳማይ ሚኒስትር ኢትዮጵያ አብይ ኣሕመድ ንምዝሓሉ ቅድሚ ሒደት ኣዋርሒ ዝተወስደ ተበግሶ ኣይተዓወተን ክብራት ሰማዕትና ዜና ኣብዚ ይፍጸም إذاعة إيرنا الدولية صوت أريتري مستقل ሬድዮ ኤረና ናጻ ድምፂ ኤርትራውያን ናይ ኩልያ ኤርትራ ናይ ኩልያ ፕሊዝ ተቃሊሾም እዮም ደርጊቶም ክትብሉ ከለኹም ንሳቶም ቃለትዮም እዮም ኩልያ ናይ
كليا إيرترانا كليا بليز تقالي شام يوم درب جدا كنت مخلوهم مساعدة مقالة يومي أوكي ما خنا تعجزتي تعجزتي هذا discrimination هذا يلا هذا discrimination this is not right ماما ما بتحاول تزهرش ما تقولي بابا أكل أوعى اللي يبلنا سابي زوج تزلنا أكلت ولا أكلت ولا سب فلا اليوم يمدت ولا نوري هذا يرفع تاريخ التعديلات نازل نمرة demonstration كنقبل ويمكن نتصارف ويمعته سافر. We try to get in from the hotel بتصوتنا عتيو so we go come which is good for us. نتكيزنا وين تبقوا بوليسيات أوعنا بوليسيات كله تمايتهم بس حلوهم كي تنفس تزراريهم أبزاق زي أسفوري خلنا معين خلينا كيس نمبر هون لا كيس نمبر سادينا مدينة سادينا أنا حجي تسرع عشان أقيلك لا تحققك financial moral I promise you guys I promise you شوفكم أزيانيركم زي تحفكم كوبرا سمعتنا زغسم صنعكم دمصي تقمط سياتل زغنو إرتراويان كوينو نأخيبا منستر فتحي ويزرو فوزي حاشم كساتفو مزيوم مستقل كلو زسمعو وزنبورو دمصيو نزيادة مبرهي أتصقاي برخ اطلالنايو منستر فتحي ويزرو فوزي حاشم أب سياتل دالاس واشنطن دي سي أخيبا تاكايدا نيرا أب سلستيو أميتات زتفلالي فصاميتات تمزغيبلو نلومي بزعباتي ناي سياتلن واشنطن دي سي زتخايده خنقربينا سناي مكتتال زي دمص راديو إيرنا يا تصقاي برهي حتىك تملس فقدنيا سلازخونكا بشم سمعت راديو إيرنا يمسكنكا يعني ليك المحجونا براديو إيرنا تراخيبنا نيرنا تصقاي برهي بوزح من اللي يزد ليك كاي مسلنن هو عادي طبيعنا نفعلتنا الريبل أبسيات المنستر فتحي فوزي حاشم مزي خلا كابتوم نابت أخي خطأتو فتينكم تخلكلكم بوليس أويعكم تحرقون كسخن مسرتينا دبولكم مسيلة نبت محورة ومرة خبيتات أمه بعفاشو زخم حدا فتسامي مجمريا ناتاتكم كمين يرمان قرنا خمي حيسكم اللهم فولو أبقى أخذ كالت الله هو بحاتيرو بحاندبت تقداي تغاغوه موداتا أوغست 18 جزء مسلني منستر فوزي حاشم منستر اوف جاستس بالسياتل نا حزب أخيبا تقبر يا زبل معلتي وسينوم كم سمعنا هنا قطعمي كوينو سياتل زلنا أنا مسؤولات تحسس بعض اللهم سبعة مودة ساعتين حبرتها سمينايو درجة حاموسنا سمينايو نقدم زون أخيبا مالتي جي كم دليتي فتح كم إرتراوين متن زي كله أحسس بعض اللهم سبعة هنا قدايناك نحتت نخلينا زبل بديمقراطية من جدي نخلينا زبل حسابات مزيو نشت تلفون زرارينا مالتي مو كنا خطونا كنحتت بزبل منفسنا ببوزيتيف منفس بصبو منفس إنا كينا مالتي هو كن حجي خيتكم ديت فولتوس لم تاع حجي بصيحكم كتكودو داليكم حجي خيركم أي تفلتونيكم كبحلا يخيلنيو سبات تفلالي سبات خوديو أقاطعمي خودو بتفل سبات خودو المكتب كلهم خيلي جن بزوح ناي سياحة التقمتي المحجي كيركم أي تفلتونيكم كبحال أي كأن يسلم تاي مسلكي تفلالي جزء تفلالي سبات كيدوم تخل كيلوم يوم زي دليوم سبات أتو زي دليوم سبات أتون يوم
ኮይኑ ግን እቲ ቃልሲ ቀጻሊ እዩ ምክንያቱም እቲ ዲሞክራሲያዊ ጉዳይ ስለ ዝኾነ ናይ መሰል ጉዳይ ስለ ዝኾነ ቀጻሊ እዩ ሕጂ ድማ ብዓብዩ ድማ ሕቶና ሕቶ ፍትሒ ስለ ዝኾነ ናይ ፍትሕ ሚኒስተር ዝዓክል ኣብ ዓድና ሲያትል ኣብዚ ንቅመጠሉ ዓዲ መጽዩናስ ንዝእድል ክንሓልፎ ግቡእ መሲሉ ኣይተረኣናን ፍትሕ እንዲና እንደሊ ካልኩ እንደልዩ ነገር ይብልናን ፍትሕ ስለ ዝኾነ ክንሓትት መሰልና ስለ ዝኾነ እዚ እድል ድማ ክሓልፈና ኣይደለናን ስለዚ እዚ እቲ ጉዳይ ኣበረታትዩና ናብሁን ከይድ ዘብቃዕና ማለት እዩ እንታይም ኢሎምኹም ስለምንታይ ፖሊስ ፀዊዕኩም ኣው ከምዚ ነገርኺ ኣነ ብፍላይ ኣነ ናለውና ሰባት ኣለው ኣብቲ ማሕበረኮም ከም ኤርትራዊ ማሕበረኮም ኣባሊና ከምተ ኣባል ካልኣይ ተቀማጡ ሲያትል ሳልሳይ ኤርትራዊ ዜጋታት ኢና ንሕና ስለዚ እቲ ጻውኢት ድማ ከም ዝረኣኽዮ ኣብ ተፈላለየ ሶሻል ሚዲያ ለጢፎሞ ነይሮ ፐብሊክ ሴሚናሪዝ ህዝባዊ ሴሚናር ስለ ዝብል ንሕና ድማ ከም ህዝቢ መጠን ሕቶና ክንሓተት ንኽእልና ዝብል ኣቲና ማለት ተወሰኑ ሰባት ኣቲና መጀመርያ ካብቶም ቀዳሞ ዝኣተኹ ኣነ ሓደ ነይረ ካልኦት ድማ ኣትዮም ከለው እንታይ ተገይሩ እቲ ጉዳይ ካልኦት ሰባት ከኣቱ ክፍትኑ ከለኹ እቲ ማዕጾ ናይ እቲ ኮምፓውንድ ኣጭቀሞ ማለት እዩ እሱ ዳሕራይ የፈሊጥ ነና ውሽጢ ነርና ማለት እዩ ሕጂ እቶም ሴኪሪቲ ፕራይቬት ሴኪሪቲ ነይሮም ኣፍ ደገ ፈቲሾም እዮም ኣትዮምና ትሽና ኣቲና ኮፊና ቦታና ሒዝና ማለት እዩ ኮይኑ ግን ናይቶም ፕሮግራም ዘዳሉ ሰባት ሓደ ሰምጽ እዩ ኩላሃትኩም ውጹ ካብዚ ቦታ ተፈትሽኩም እንደገና ከም ሓድሽ ክትኣትኩም ዝብል መግለጺ ምስሓበ ኩነታቱ ተዓዚብናዮ እቲ ናይ ቅንዕና ዘለዎ መልእክቲ ኣይነበረን ስለ ዘይነበረ ሓደ ተገሪሖም ዝወጹ ሰባት ነይሮም ኣነ ንተወሰኑ ሰባት ኮፊልና ጸኒሕና ማለት እዩ ኩሉ ሰብ ውጹ ተባሂሎም መጽዮም ፐርሰናሊ ሓይቶምና ኣይንወጽና ተፈትሽና ይናኣቲና መፈታሽ ናይ መስለና እንደ ተፈትሹ ደልይኹም ድማ ንሕለለና ፈትሹና ኢልና ማለት ሴኩሪቲ ፕራይቬት ሴኩሪቲ ዝቆጸርዎ ሰብ ኣምጽኦም ምሱ ተዘራሪብና ማለት እዩ ፈትሽካ እንዲኻቲኻና ኢልናዮ እወ ፈትሽያትኩም ዘለኹ ኣነ ማይተረዳዕንን ኢሉና ማለት እዩ መጀመርያ ሓራይ ምሶም ተዘራሪቡ እንደገና መጽዩ ውጹና እዮም ዝብሉኻ ዘለኹም ነክርዳን ከዓለን ኢሉና ማለት እዩ ኣነ ከም ኣባል ማሕበረኩም ከም ዝኾንኩ ገሊጸሉ ስለዚ እዚ ወይ ግቡእ ምክንያት ሓቡና ክንወጽእ እንድርኮይና ግቡእ ምክንያት ሓቡና ናይ ህዝቢ ኣኼባ ኢሎም ጽውዮም ስለ ዘለዉ ጉዳይ ናይ መጽና ዘለና ንወጻሉ ምክንያት ኣይተረዳዕናን ኢልናዮ ማለት እዩ ብዙሕ ምስቶም ሴኩሪቲ ብዙሕ ተዘራሪብና ዳርጋ 45 ደቂቃ ዝኸውን ተዘራሪብና ውሽጢ ማለት እዩ ካብኡ ክንወጽእ ተገዲድና ማለት ዝሃቡና ቶም ሴኩሪቲ ዝሃቡና እዚ ከም ዝበሉና ቶም ኣዳልዮም ዘለዉ ሰባት እዚ ናይ ህዝቢ ኣኼባ ኣይኮነን ናይ ፕራይቬት ሚቲንግ ኢሎምና ናይ ፕራይቬት ሚቲንግ ስለ ዝኾነ ብኡዱማት ጥራዩ ኢሎምና እጂ ናይ ሚኒስተር ጀስቲስ ናይ ፕራይቬት ሚቲንግ ኮይኑ መን ኣዳልይዎ ፕራይቬት ከብሎ ዝኽእል ኢልና ሓቲትና እቲዮም ናይ ሴኩሪቲ ዝነበሩ ሰባት ክገልጹና ኣይከኣሉን ምክንያቱም ንሕና ዝቆጸሩና ሰባት እዮም ከምኡ ኢሎምና ካብኡ ላዕሊ ክንሕብር ንኽእል ታም የብልናን ሰለም የብልናን ኣይተሓዙልና ኢሎምና ማለት እዩ ምንቲ ሰላምን ክንብል ንሕና ድማ ብሓደ ወገን ክንወጽእ ተገዲድና መብዛሕቶም ድሕሪና ዝመጹ ሰባት ከማና ዝተኸልከሉ ኣፍ ደገ ተዓጺዎም ዲፌንስ ረኺብናዮም ኣብኡ ኸይና ሞገተና ቀጽልና ምስ ፕራይቬት ሚቲንግ ስለ ዝበሉና ምንም ክንገብር ኣይከኣልናን ስለዚ ይርዳእናዩ ግን ፕራይቬት ሚቲንግ ኢሎምና ማለት እዩ ንሕና እቲ ግዜ ካል ኣማራጭ ኣይነበረናን ንሕና እዚ ከም ገበኒና ንወስዶ ስለምንታይ ብሓደ ወገን ናይ ህዝቢ ኣኼባ ኢልካ ትጽውዕ እዚ ብሲቲ ታክስ ፔየር ተሰረተ ወይ ተመስረተ ኮሚኒቲ ብህዝቢ ገንዘብ ተዋጽኡ ተመስረተ ኮሚኒቲ ናይ ህዝቢ መቃሊ ጌርካ ክትጥቀመሉ ንፖለቲካ ሻርነት ክትጥቀመሉ ግቡእ መሲሉ ኣይተረኣየናን ካልኣይ እዚ ንጽባሕ ንግሆ ንታሪክ መረዳእታ ክኸውን ፖሊስ ደዊልና ማለት 911 ደዊልና ፖሊስ መጽዩ ጉዳይና ክምዝገበና ደሊና ማለት ጉዳይና መዝግብና ተሓዝ ቶም ፖሊስ መጽዮም ታም ደሊኹም ኢሎምና ከምዚ ጸውዮምና ዝጻዊ ተዘገይሩ ንሕና ድማ ሕቶና ክንሓተት መጽና ብዘይንፈልጦ ምክንያት ግን ከልኪሎምና ኢልናዮም ቶም ፖሊስ ድማ ሶም ድማ ዳርጋ ሓደ 45 ደቂቃ ዝኸውን መስለኒ ግምጋም ብዙሕ ተኻቲኦም ምስኦም ኣብ መወዳእታ ንኦም ዝሓብዎ መልሲ ናይ ፕራይቬት ሚቲንግ ናይ ህዝቢ ኣኼባ ኣይኮነን ስለዚ ፕራይቬት ሚቲንግ ስለ ዝኾነ ብኡ ምክንያቱ ኢሎም ነጊሮሞም ሓሶት ምዃኑ ጽሩ እዩ ግን እቶም ፖሊስም ተረዲእዎም እዩ ጸብጻብ መዝጊቦም ጸብጻብ ኣቕሪቦም ኣለዉ ማለት እዩ ስለዚ ብኡ ምስ ወዳእና መወዳእታ ኣብዚ ግን ኣብ ደገ ኮንኩም ግን ዲሞንስትሬሽን ክትገብሩ ትኽእሉ ኢኹም ዝብል ሂቦምና ማለት እዩ ኣይኮነን ንሕና ዲሞንስትሬሽን ኣይመጻናን ንሕና ዝመጻና ኣብቲ ኣኼባ ንህዝቢ ኣኼባ ጸውኦም ስለ ዘለዉ ናይ ሲያትል ከም ኤርትራ መጠን ሕቶና ክንሓተት መጺና ትንሓተሉ ምክንያት ድማ ኣብ ዓድና ከምዚ ዓይነት እድል የለን ክንሓተት ኣይፍቀደልናን እዩ ስለዚ ይፍቀደልና ኣብዚ እድልና ክንጥቀመሉ ኢልና
ብዙ ሕቶታት ኣለና ህዝብና ተሰደደሉ ምክንያት ኣሎ ነዚ እድል ስለሰዓነ ስለዚ ክናሓቶ ዝግባአና ሕቶታት ክናሓተትና መጽና እምበር ንዲሞንስትሬሽን ኣይመጻናልና እዚ ጉዳይና ምስቶም ፖሊስ ወዳአና ኣይ ዘጽናሕና ጉዳይ የለን እንኳን ጉዳይና ተረዲእኹምና እምበር ነና በብገዛና ክንከይድና ኢልና ኩልና ዘለና በሰላም መጽና በሰላም ተመሊስና ማለት እዩ ክንደይ ትኾኑ ነርኩም ቁጥርኩም ኣተጸጋይ ብናተይ ገምገም እቲ ግዜ ብሓጽር ግዜና ጸዊናዮ ዳርጋ within 2 hours ዘይትኸውን ያ ብቴሌፎን ደዋዊልና ጸዊና ግን ካብ ብናተይ ገምገም ዘይተጋገሆ ስጋብ 70 ዝኸውን ሰባት ነይሮም ማለት ሕጂ እንታይኩም ክስ መስሪትኩም እንታይልኩም ይኹም ክትከሱ ማለት እዩ ክስዲኩም መስሪትኩም እሕና እዚ ክስ ክንመስርት ኣይበልናን ከም ሓሳብ ሰባት ደፈላሊ ሓሳባት ይዛረቡ እንዲዮም ክስ ኣይመስረታን ክስ ድማ ክመስረት ኣይበልናን ግን መሰልና ኤክሰርሳይዝ ንገብረሉ ቀሲልና ክንዘትየሉ ኢና እቲ ቀንዲ ግን እንታይ ነጥቢ እንታይ እዩ ኣብዚ ክራኣይ ዘለዎ እቲ ኮሚኒቲ ናይ ህዝቢ ሲያትል ናይ ኤርትራውያን እዩ እታ ሚኒስተር ድማ ናይ ኤርትራ ሚኒስተር ኮይና ናይ ኤርትራ ሕቶ ክትቀበል ግድን እዩ እዚኦም ሰባት ንህዝቢ ኣኼባ ኢሎም ጸዊኦም ፈላልዮም ማለት ህዝቢ ኤርትራ ኣብ ውሽጢ ኣብ ደገ ዝፈላልዩና መን ምዃኖም መነጸሪ ነይሩ ማለት ብዓብዩ መንዮም ኣትዮም ንመንዮም ከልኪሎም እዚ ህዝቢ ሲያትል ባዕሉ ተዓዚብዎም ኣሎ መንዮም ከምኡ ዝገብሩ ዘሎ ሰባት ተዓዚብዎም ኣሎ ስለዚ ሕቶና ክንሓቶ ዝግባአና እሱ ናይ ግድን ናይ ዲሞክራሲ መሰልና ስለዝኾነ ካልኣይ ብዓብዩ ከመሓላለፎ እንደሊ መልእክቲ እንታይ እዩ ፍርሕ ካብ መጠን ላዕሊ ብፍርሕ ስለዘሎ ፍርሕ ክንተጥ ሕቶና ብግቡእ ክንሓትት ከምዚ ዓዲ ዝብልዎ ዲሞክራሲ ዳይስ ዳርክነስ እንዲዮም ዝብልዎ ኣብ ጸልማት እዩ መግዛዕቲ ገበን ዝነብር ዲሞክራሲ ኣብ ብርሃን እዩ ስለዚ እቲ ሕቶና ድሕር ሓቲትና ክንበረዳዳ ንኽእል ፍርሕ ክንጠጥ ክእል እዩ ኣብ መንጎና ዘሎ ጋግ ድማ ክፍታሕ ክእል እዩ መወዳእታ ዜርናስ ንሓንቲ ኤርትራ ንሓስብ እንድር ኮይና ብሕጊ ክንመሓደር እንደሊ እንድር ኮይና ብፍትሕ ካብ ኩልና ክሰር እንደሊ ኮይና ሕቶ ከፍራሕና ኣይግባእን ነይሩ ስለዚ በሰላማዊ መንገድና ፈቀደልና ስለዚህ ተፈቀደልና ድማ ሃይሊ ብጎነጽ እንገብር አይደለና ናብ ገዛና ተመልስና ማለት እዩ እቲ ቃልሲ ግን ክቅጽል እዩ ዝቀጸሉ ተፈላሊ መድረካት ክህልው እዩ ከመይ ገይሩ ዝቅጽል ብምንታይ መንገድ ዝቅጽል ኣብ ሰዓቱ ክንሪኦ ኢና ገሊኦም ካብቶም ናይ ሕግ ደገፍቲ ነዚ ከምዚ ኣብዳላስ ተገበረ ኣብ ውሽጢ ኣቲኻ ምሕታት ብስነ ስርዓት ዘለዎ መገዲ ነቲ ዲሞክራሲያዊ መሰልካ ምጥቃም ዝቃወሙ ኣለዉ ካብቶም ተቃውምቲ ከዓ ንዕኡ ዝቃወሙ ኣለዉ ብዳስ ናይ ሕግ ደፍታይ ዝኸይድ ኣለና ድብሉን ኣለውሞ እንታይ ርኢተኻ ተጸጋይ ኣነ ናይ ኣብዳላስ ሰብ ኩልሻ ዝተገፈ ሕብረተሰብ በተፈላለየ መንገድ ክቃለስ መሰሉ ዝበለጸ ኣማራጭ ኩልሻ ዝበለጸ ስልጡን መንገዲ ዲሞክራሲያዊ መንገዲ እዩ ዲሞክራሲያዊ መንገዲ ግን ባዕሉ ድማ ኣዓና ኣለዎ ማለት እዩ ገበናት እንዳበዝሁ ካብ መጠላሊ መስከዱ ወዲ ሰብ ናቱ መንገዲ ያቀላለሳ ክቅይስ መሰሉ እዩ ንምሳሌ ኣብ ዓድና 50 በዲሞክራሲያዊ መንገድ ዘይጎደጻዊ መንገድ ህዝቢ ኤርትራ ተቃሊሱ እዩ ብጽሑፋት ዲዩ ብድምጽ ብሬዲዮ ዲዩ ከስም ፈቲኑ እዩ ግን ምክታልን ገበንን ስለዝበዝሖ ብረታዊ ቃልሲ ጀሚሩ ፍትሃዊ ኣይኮን ዝብሉ ሰባት ክህሉ ይኽእሉ እዮም ፍትሃዊ መንገዲ ግን ስለዚ ኣብ ዳላስ ዝገበርዎ እዚኦም ሕዋት ሜቢ ካልእ ኣማራጭ ስለዝሰኣኑ ኸውን ክእል እዩ ኣብ ናቶም ኮይኑ ክዛረባ ይኽእል ግን ከም ቀዳማይ ኣማራጭ እንታይ እዩ ናይ ህዝቢ ኣኼባ ክንጸውሃ እቲ ህዝቢ ዕድል ክትበለካ እቲኦም እንዚ ዘይድግፍና ዝብሉ ዘለው አይ ቲንክ ቀሲሎም ወይ ድማ ርግኢሎም እቲ ጉዳይ ሓስበሉ ጽቡቕ እዩ ኩልሻ እንታይ እዩ ዲሞክራሲያዊ ቃልሲ ኩልሻ ለውጢ ዋላይ ትጸበይ እምበር ካብቲ ስርዓት ወድለምቲ ይመጽልካ ዋላይ ትጸበይ ተቀንዲ ግን እቲ ህዝቢ ክፈልጥ ኣለዎ ብፍልጠት እዩ ቅድም ዲሞክራሲ ዳይስ ዳርክነስ ዝበልኩ ብምክንያት እዩ ምክንያቱም ፍልጠት እዩ ኣድላይ ህዝቢ እንደነቂሑ እንደፈሊጡ ግቡእ ማፈሊጡ ሕቶታቱን ሓቲቱ ኩልሻ መወዳት ኣለዎ ስለዚ ናይ ኣገባብ ቃልሲ ተፈላለየ መንገድ ስለዘሎ እዚ ጌጋዩ እዚ ኩኑ ክትብላ ይትኽእልና ያኔ ላይ ተጸጋይ ኣነ ወዲ ኤሳኔራ መብርሂ ደሌኔሮሞ ካልእ ተደብልካ ንወዲና ብሽም ስማዕት ሬዲዮና ሰላም የምስግነካ እሺ ታንኪዩ ያረጉ ያኔ ላይ ገንዘብካ ጸጋይ እዚ ድምጽ ራዲዮ ኤረና كبرى سمعتنا أتا واشنطن دي سي بمنستر فتحي وزارة فوزي حاشم كاز تتصوعي حزبه أخيواز ملك الدماء دكتور صقابس ملاش بزرزر كحبرنا عديمي له دكتور صقابس ملاش نفسه بمللا يجمر يعني اللي حرقو راديو رنا نزعدل بزوحابكم شمي صقابس ملاش بحال professionally I'm biology scientist ኣብ ጂኦሎጂን ኢንቫይሮንመንታል ሳይንስ ምህር ተቀምጣለሁ ሜሪላንድ ሕብራት መንግስታት ኣሜሪካ ክፍለ ግዛት ሜሪላንድ ነበር
اب منقصاص ወይ ካብ ዚ አክቲቪዝም ካብ 2011 ብንጡፍ ኣብ ቃለወጽ ቃለ ጸኒሐ ኣብ ዝተፈላልዮ ከም ዓርባ ሓርነት ኦፍ ኮርስ ጋብ ሕጅላ ኣብ UIC ነይረ ለሮሃ ኣብ ዋሽንግተን ዲሲ ከባቢያን ኣብ ዝተፈላልዮ ንጥፈታት ናጥፍ ነይረ ሕጅ ሃዝና ያክል ባይቶ መስረት ከሎ ኣብ ዋሽንግተን ኤሪያ ካብቶም ነዋህድ ነበርና ሓደ ኮይነ ሰርሕ ነይረ ሕጅውን ሰርሕ ኣለኹ ኣብ ዋሽንግተን ዲሲ ከባቢያን ሕረ ዶክተር ጽጋቡ የቀነለይ ምዞም ናይ ደቡብ አፍሪካ ሪኻ ሓቀይ ኣይኮንኩን ምስኦም ርክብ ነይሩኒ ግን ምስኦም ኣይኮንኩን ካብቶም ቡልቂ ስኮላርሺፕ ረኺቦም ካብ ኣስመራ ናብ ሆላንድ ካብ ሆላንድ ናብ ዚ ዝመጹ ሓደ ናው ውሕዲ ኻገር ካብዞ አሜሪካ ኣብ አሜሪካ ካብ 2000 ጀሚራ ኣብ አሜሪካ ኣለኹ ሎሚ ዘረኸበትና ንስኻ ሓደ ካብቶም ኣኼባ ናይ ብግደፍ ዝተጸውዐ ኣኼባ ኣብ ዲሲ ብሚኒስተር ፎዚያ ሓሺም ክካየድ ተመዲቡ ዝነበሩ ከኣትዉ ካብ ዝተበገሱን ዝተኸልከሉን ኢኻ ኣቐዲሙ ንሰማዕትና ክንነግሮም ዘለና ኣዳላዊ መስከረም ዌብሳይት አቶ አለም ጎይቶም መጀመሪያ እናውስ ገብር ቀኒዩ በቴሌፎን ናራ አዘራሪበ የመን ኤምባሲ ኤርትራ ሰላማዊ ሕቶ ኸነቅርብ ተቃውሞና በሰላማዊ መገዲ ሪተና ክንገልጽ ጸገም ከም ዘየለ ተሓቢሩና ኢሉ ይሕብር ቀኒዩ በአንጻሩ ሕጂ ግን ተኸልኪልኩም ሰሚዕሞ ከመይኔር እስከ ተኹነታት ነገርና አቶ አለሙን ደዊላ ሓቲቴ ነይረ ብድምጹ መረጋገጽ ኽበና እኳ ተደለኹ ፈቃደኛ አይኮነን በጽሑፍ ግን ከም ይድብል ደሎ ሕራይሎምኒ ወላ ብትመረቕታውን ቅድሚ መዓልቲ ናይቲ ማሕበረኩም መረቕታ ምስኮትኩውን ክንሳተፍ ዝኾነ ይኹን ተቃውሞ ከም ዘየለ ተሓቢርና ኢሉሞ እንታይ ስለ ተፈጥረ ዳዮም ከልኪሎምኹም እወ ሓቁ ንሱ አለም ጎይቶም ኣብ ዌብሳይቱ ገሊጹ ነይሩ ቅድሚኡ ከዓ ኣብ ዋሽንግተን ኣብ ዳላስ ኣብ ሲያትልን ብፍላይ ከዓ ዳላስ ደለይቲ ፍትሒ ኣትዮም ሰላማዊ ዝኾነ መገዲ ሕቶታት ሓቲቶም ዋላ ግቡእ መልሲ ዳ ኣይተሃበሉ ሚኒስተር ፎዚያ እምበር ሓቲቶም ጽቡቕ ንህዝቢ ኤርትራ ዝትንክፍ ሕቶታት ሓቲቶማ ኣይመለሱትን ኣብ ዋሽንግተን ዲሲ መጽያ ምስተባህለት ከዓ ንሕናውን ተቐሪብና ናእሽቱ ሕዋትና ብጣዕሚ ተዳልዮም ሕቶታት ፎሎ ኣፕ ካብ ዳላስ ዝነበረ መቐጸልታ ናቱ ሽዑ ጽቡቕ መልሲ ስለደይ ሓበት ክንሓታይና ደሊና ወላ ሓንቲ ዝርብሽ መንፈሱን ኣይነበረናን ክንሓት እቶም ኣሕዋትና ውሽጢ ኣትዮም ምስኣ ዝሳተፉ ወይ ኣብ መንሳ ዝነበሩ ተኣኺባታት ዝኣትዉ ይኣትዉ ግን ሕቶ ብግቡእ ሕቶታት ብዙሕ ግዜ ነቲ ህዝቢ ኤርትራ ዝምልከት ሕቶ ስለደይ ሓቱ ክንኣቱ ብደሊና ኩላትና ቀኒናየ ኢና ክንዳሎ ግን ካብ ሰዓት 2 ጀሚርና ኣብቲ ከባቢ ክንከይድ ተፈቲኑ ማለት እዩ ብዙሓት ኣሕዋት ቀድሜና ኣብ በፂሖም እንታይ ተሓሳብ ነበረ እኩብ ኢልና እንተኸይድናዮ ምናልባት ሓይሊ ክመስል ስለድኽእል በብኽልተ ወይ በብሰለስተ ኮይና ንእቶ ኢልና ክንኣቱ ኸይድና ኣብቲ ኣፍ ደገ ምስ በጻሕኩ ብፍላይ ንዓይ ጽጋብ ናበይ ደሊኻ እዚ ንዓኻ ዝምልከት ኣይኮነን ገሌሉኒ ዳንኤል መሓሪ ወከም መብዛሕትኩም ኤርትራውያን ብመተዓቢቲ ትፈልጡ ኣብ ሶሻል ሚድያ and ሙሴ በርኸ ክልቲዮም ስለ ድፈልጡን ብፍሉይ ንስኻ ናበይ ደሊኻ ገሌሎም ማለት እዩ ቅድሚኡ ካልኦቱም ዝተመልሱን ኣጋጥሞምኒ ኣብ መገዲ ረኺበ መሊሶም ናገሌሎምኒ ብዙሓት ኣሕዋትን ኣሓትን ከምኡ ድሓር I don't know ሶሻል ሚድያ ተፈታቲልኩም ትኾኑ እቶም ኦፊሰርስ ፖሊስ ናይ ዋሽንግተን ዲሲ ናይ ዲሲ ኣይተኣትውንኹም ብልኹም ኣለዉ ኣይተኣትውንኹም ኢሎምና እንታይ ንሕና ኤርትራውያን ኢና ፐብሊክ ንኤርትራውያን ህዝባዊ ኣኼባ የተፀውዒ ዘሎ ንሕና መሰላልና ክንኣቱ ይገለናዮም ኖ ንሕና ኣይተእትዎም ተባሂልና ኢና እዚኦም ብፍላይ እዚኦም ሰባት ከይኣትዉ ኢሎም ኣብኡ ኣብቲ ኣፍ ደገ ኮይኖም ከሊኦምኹም እዮም ሕጂ ተኣትዉ ትኽእሉንኹም ንምንታይ ኢልናዮም እዚ ፕራይቬት ፕሮፐርቲ ተባሂልና ማለት እዩ ፕራይቬት ፕሮፐርቲ ኮነ ናይ ህዝቢ ኤርትራ ፕሮፐርቲ እዩ ንኹላትና ከዓ ዝምልከት እዩ ኤርትራን ኮሚኒቲ ሴንተር ይዝበሃል ኢለያንታ ፖሊስ ብፍላይ ኣነ ማለት እዩ እሞ ንሕና ንሶም ኢቨንት የካይዱ ኣለዉ ኣብቲ ኢቨንት ፕራይቬት የሚሎምና ንሕና ካብ ፖሊስ ካብ ዋሽንግተን ካብ ዲሲ ዲስትሪክት ኦፍ ኮሎምቢያ ፖሊሲና ተመዲብና መፂና ኢሎምና ማለት እዩ ሕጂ ብዙሓት ኣሕዋት ብኸምኡ ቅድሚ ተመሊሶም ድሕሪ እውን ተመሊሶም ብዙሕ ክንኣቱ ይከኣልናል ማለት እዩ ዶክተር ጽጋቡ ኣብ መብርህ ዝደልያ እንታይ ተሓቲቱ ዘይፈልጥ ክትሓቱ ስለ ዝደለኹም ኢኹም ክትኣቱ ደሊኹም ተሓቲቱ ዘይፈልጥ ብፍላይ ኣብ ዳላስ ኣሕዋትና ጽቡቕ ሕቶታት እዮም ሓቲቶም ግን እንታይ ነይሩ 3-4 ሕቶታት ስጋብ 5 ሕቶታት ሓደ ሰብ ሓቲት እሞ ንኹሉ ኣድበስቢሳቱ እያ ትሓልፍ ነይራ ሕጂ ንዕኡ ብንጹር መልሲ በብሓደ ጌርና ንሕተታ
حدا سب حدا حتى ويكلت حتى يحتتا كتملس نحتتا تبهيلي ناخينا مالتي من لاس دخل نركبينا انه ملسخ نركبنا إن نخونينا جن نهزب إلتراجن أبو أبتناتهم أخيبا أبتين السوم زدالوا أخيبا أتينا بسلام ومجدي حتى تكمل حدثنا لا تما أبو خات هزب خات حتى زل حتى سي هزب إلتراز من حتى خمس خونه of course all edit جيرم ويك أنت عشان تديوت يومه حتى تبخمينا بل ملس عقب ملس نركبون أنا بزح سفيتاي نبرن منستر فوزيا زي ملسوتو كتملسوس لزي دليت يا وي تنايدالاس أخل تمكروي نيرو أخذك ولا أيتملسو دقيم كانت حتى محتاتو كأوزرك بوليتيكا وربح أنتاي بوليتيكا وربح علودي يبلون بزح داش ميبلن جن أسكي بنصور نحتتا دي فولو أب حتى تات نيرو نجينا بنت نحنا نعنا قربنا إذا متأثيرون دلوسي نعنا قربنا مسانا مقادلتنا قليلا مليساتو مالك يا exactly كلتشين حدا أب واشنطن دي سي أب فيستيفال نيمان جبر أب مانكي حاتيتنا تحاتيتو كم أي نسوا انتاي زبا أسزلوس انتاي أمانجو سياسن زوم من سراتن سي انتاي فلن انتاي زبا أسوم زلو قال مستواله زي وانا زي مردا حواتنا يم نعنا أربنا من لاسيو قليلا exact تين عينة ملسخة مليسا مالتي جزي نحزب إرترا حواتنا يم داتا بحالة بزح سب حالي بخمقوها دقاقي مناقن حتى هادرينا مالتي ملسخ خمزي ترخبونا فلوتكم ست محتات انتاي تمغصبو لما جمت هكذي أب حالفتي نايت سرعات مزيوم أب دقة لزب زخونة أتليس ولا ملسعيت ملسوسي مفتان حدا ويبقى حتى كمان مفقادة حدا نقر نديو جن اتي كون دخون زي حمشت حتوتات بحنساب تحاتيتات لزخونة ديا زي ملسطو دلنا فلت كان احنا دالينا نحاتت مالي كال جن كما جواب قالسي إذا حتى زي دقفتن تقامتن فتير يخاب كلتي وجلي كابتم طرفاتنا يقدف أي تقبلون نزب دالاس زترعي قال تقامتون أبداس ناي يقدف كيت كام محتاتون أي تقبلون السخان تاي رؤيته خابزي هايو أنا بزحو كابتي سرعات ملسخ ملسخ نسبة أين سبانينا نورمالي جن انتاي مبل أزاسب زيا أقريبا مليساتو الله نمجمع تاكزي ولا توم أبداليتي بتحزر لو إرتراويان يوم أتليس إثيوبيانهم ويوينهم أيبالتنا نسو تي حادة مالتي أمبر حافشاوي كم تقالاساي بوزح ملسي كابهم كتبس أي تسباني أبتناتهم مخاد كأنتاي ربحو حجنامنت أب مي أبت جنبوز قبرنا يناي مع الناس من demonstration أبت إمباسي خيرنا أبت إمباسي كيد كلنا ملسخ نركب لنا يكوننا كيدنا نعلم جن تي demonstration تهزبي قطعنا يتهزب نمر أيو مالت قل أبو انتاي ترأيو حدا خافت الشعوذ ترأي نمجمع تاقزي كاربا فيت نفيت أو زينا فيت قل أو حدا ميترو زي ملسي تدقافز بهالنت فتح الدلاي فتحن فيت نفيت تقادنا تراخيبهم سي نبأس الزعدم تسرع زدليو نقر أي تقابل أبزيون حدا خاب ولا فتينهم نيران قال يمكن مبزحت السابقن نتي حتوتات محتاتهم إمباكت يطاروا لهم نيران مالت حجتي انتايو وعيلو حديرو إرتراويان ننحد حدنا من رخاب نايتر سرعزي لهم لو صباح يلا كم إرتراويان كن حابيرنا بزعبا قداي هاقرنا كن حاتت ويكن حدا أخي باقي نبركن حدا خابتي نقدميت كسبكم الناس إلنا أنا قمتو مالت أمبر بوليتيكاوي ربحا اللودي يبن سوسايتال ربحا كن ألو زبلو إمناتال حبر السباوز قونن ربحا كن كلو خلق ولا فللي إن دهالو كاسي أب حدا أداراج كنكا زعبا في النكاح تزارد مخال كمان حدا من خدمي تسقم نتسرعات حجي خابتي إيكويجن أو تينا مالت نتحزبي أبقمية تاتينا كمتي عبدالله زرعنايو مس بحري نايت سرعات زي كيد زخونه فولي رئيتو زي تصور سرعاتي فولي رئيتو كأنقد اندحر جميرو كأوزعبي لوطي يلن كمو خصل خيلي زبل تسفاس لزنبركم ديو حق زربا أنا أبت نايدالاس نايسياتو سميع نيرة قال تقالستي كم كأتو خم تخلكلو سميع نيرة عبدالاس كن كله متاو نالبادو نتي نسا بفلاي كم سب بساسي توهم نمتاي تخلقوهم إلا يمو هذه حادث قمت نقدميتيهم كل جزء لو تخمس الكات دليو قلت فك لو تخمس لنا ندلن دينا إذا عينت اللوتي توم كم زي إرتراويان الناس نقولوا
ደገፍቲና ወይ ሰፖርት ንትስርዓት ክህሉ ትስዕሩ ዘለው ኤርትራውያን ሲ ቶም ደለይቲ ፍትሕዋቶም ዝሓትዎ ሕቶ ናቶም ምን ሕቶ ከም ዝኾነ ምርኣይ ኣነ ሓደ ትጽቢት ነይሩና ኣነሲ ክኸልኡና ኢለ ኣይተጸበቑን for some reason ግን ገለገለ ሕዋት ግን ኣይእትውና ኣብ ዋሽንግተን ዲሲ ናይ ዋሽንግተን ዲሲ ዳሽሙር is fully ካብ ናይ በዓል ዳላስ ገለ ድብሉ ሕዋት ነይሮም ዋላ ዲሞንስትሬት ክንገብር ሕጂ ፍቓድ መውፃና ነርና ዲሞንስትሬሽን ንስኽሲ ናይ ፍትሒ ሚኒስተር ተባሂል ክሲ ዘይፍትሓዊ ነገር እንዳተገብረ ብሓንቲ ሃገር ከም ሚኒስትሪ ፍትሒ ከማኒ ሽምክ ክትፅውዑ ሲ ግቡእ ኣይኮነን ኢልካ ዲሞንስትሬሽን ምግባር ከኣል ነይሩ ግን ኣብ ዳላስ ግን ንዕኡ ሓሊፎም ኣብ ውሽጢ ኣኼባ ኣትዮም መብዛሕትኡ ሕቶታት ምሕታት ምኽኣሎም ምናልባት ዶ ገለ ለውጢ ተገይሩ ስርዓት ዝብል እምነቱን ኣሕዲርና ነርና ማለት እዩ እሶምቲ ዴሞንስትሬሽን ቲ ሰላማዊ ሰልፊ ለሚዶሞ እዮም ሕጂ ግን በታ ዘይለመድዋን ዘይፃወርዋን ነገር ይኹም መፂኹሞም ማለት እዩ ሓንቲ ዓባይ ነገር እያ ነይራ ናይ ብሓቂ ኣነ ናይ ዳላስ ሕጉስናዩ ብዙሕ ነገር ንቅድሚት ከም ዝኸደ ዋላ ንሳ ግደፍዎም ይሕተቱ ደይ ሃገራውያን ትምልስሲ ንሃገራውያን ዘይተሰምዐ ክትብላሃላ ኩላትኩም ንዓይ ኤርትራውያን ክፍልለይ ኣረኣያ ጥራሕ ይደለኩም ኢላቶም እዚ ሕጂ ኣነ ብጣዕሚ ንዓ ኸማነ ሓንቲ ካብተን ንዓይ ከም ፅጋብ ሓታ ደልየ ዝነበርኩ ንስኽሲ እዚ ተዛሪብ ንፍሉይ ዝኾነ ኣተሓሳስባ ዘለዎኻ ዝፃወር ስርዓት ከም ዘይኮነ ትፈልጥ ኢኺ ብፍላይቲ መራሒ ከም ዘይፃወር ትፈልጥ ኢኺ ንነፍስኻ ስኮር ትሰጋእ ትብል ኣብ ከይትእሰር ወይ ከይትጣሽ ወይ ተብል ኢላ ከብላዕ ሓታ ደልየ ነይራ ብኣንጻሩ ህግደፍ ማዕፆኦም ከፊቶም ንኩሉ ደላይ ፍትሒ እትዮም ከም ድላዩ ክዛረብ እንተዝገድፍዎ እሞ ከምቲ ልሙድ ዕንክሊል ዝኾነ መልሲ እንተዝህብዎ እሞ ተደጋጋሚ ከምኡ እንተዝገብሩስ እንታይ መሓገዘን እዚ ፍትሒ ምምፃእ ለውጢ ኣብ ምምፃእ እወ ሕጂ ኣብኡ ኣብቲ ዕንክሊል እንተዝደጋገም ነይሩ ከምቲ ድለ እቲ ብፍላይ ዋሽንግተን ዲሲ ከባቢ ዘሎ ብዙሕ ሰብ ኣብ ፍትሒ ዝኣምን ኤርትራዊ ኣትዩ ዘሴም ዕንክሊል እንተኸይዱ ዳግማይ ክትገብር ምናልባት ዶዞም እዚኦም ሲ ነዛ ሰብ እዚኣ ሰይዶማ ዘሎስ ነቲ ሕጂ ጥርዚ በዚሕ ዘሎ ቁጥዐ ናይቲ ህዝቢ ብሓባር ኮንካ ናይ ምስራሕ ድሌት ሲ ንዑ ከም ክኑ ድዮም ወይ ብዛዕባ ኣንጻሩ ክሰርሑ ድዮም መፂኦም ኢልካ ትጠራጠር ማለት እዩ ግን ብክልተ መልሲ ረኺብናላ ማለት እዩ ሓደ እቲ ንኸይኣቱ ንሳ ኣሚናትሉ ድያ እቲ ካውንስለርስ ኣሚኖምሉ ድዮም ግን ኣብኡ ነይሮሞም ኣብቲ ኣፍ ደገ ዘቐመጥዎም ሰባት ነይሮም ተቃውሞ ዋሽንግተን ዲሲ ኤርያ ጽቡቆም ዝፈልጡ ንኸይኣቱ ዝኽእልዎ ሕጂ እዚ ግን ናይ ዳላስ ዘይሓሰብዎ ዘይተጸበይዎ ነገር ይመጽዎም ዝብል እምነት ኣሕዲርና ማለት ድሕርታ ናይ ትማሊ ኣብ ዋሽንግተን ዲሲ ዘጋጠመና ያቀነለይ ዶክተር ጽጋቡ እስኹም በብውልቅ ዲኹም ኣቲኹም ብውድብ ኢኹም ሓደ እቶም ዝኽልክልኹም ሰባት ካ ፐርሰናሊ ማለት ንሰብ ዝፈልጥዎ ጥራይ ድዮም ዋላ ዝተወደበ መን እንታይ ይገብር ጽሑፍ ዲደሎም መለለይ ከምዚ ኤርፖርት መራኽቲ ኣትኸለኻ ሽምካ ውፀንሕ ገለ ዝብሎም ኣሽማትኩም ዲ ውፀንሒ ወይ ብገጽ ዝፈልጠካ ጥራይ መልሰካ ከመይ እዩ ነይሩ እስከ ንገረና ብገጽ ዝፈልጠካ ሕጂ ናብነት ገለገለ ሕዋት ኣትዮም ነይሮም ይህደኑ ከዓ ተጀሚሮም ማለት እዩ ውሽጢ ምስ ኣተው እቶም ንተቃውሞ ይፈልጥዎ እዮም ንገለገለ ሰባት ጽቡቕ ጌሮም ፈልጥዮም ትባሃሉ ኣብቲ ኣፍ ደገ ጠጠው ኢሎም ነይሮም ማለት እዩ ሕጂ እዚኦም ብመደብ ሰብ ፈልጥዮም ተባሂሎም እዮም ተቐሚጦም ኣቦ ናትና ካይዳ ግን እቲ ይኣክል ኢሉ ተበጊሱ ዘሎ ሓይሊ ዝጀመሩ እዩ ማለት እዩ እዚ ናይ ይኣክል ባይቶ ወላ እዚ ናይ ማሕበረኮም ኤርትራውያን ፍትሒ ኣብ ዋሽንግተን ዲሲ ኤርያ ከባቢ ዘሎ ኣብኡ ዝነጥፉ መንእሰያት እዮም ኦኬ ኣብ ዳላስ ከምዚ ተገይሩሎ ንሕና ከዓ ብጥርኑፍ ዝኾነ ሕቶታት ሓደ ሰብ ካብ ክልተ ሰብ ሕቶን ላዕሊ ከይሓተተ ተን ስፔሲፊክ ዝኾነ ሕቶታት ንኽንሓትት ተባሂሉ ተዳልዩ ኣትዩ ብውድብ ዘይኮነ ከም ነበርቲ ዲሲ ደላይቲ ፍትሒ ዝተኣከበ ሓይሊ ማለት እዩ ኣብቲ ናይ ይኣክል ከም ትፈልጥዮ ይኣክል ሕጂ ንብዙሕ ሰብ እዩ ዘዋፍር ዘሎ ኣብ ብውልቂ ሰርሕ ዝነበረ ይኹን ኣብ ውድብ ዘሎ ይኹን ደላይ ፍትሒ ጥራሕ ይኹን ዳእምበር ተወደበ ይኹን ዘይተወደበ ኣብቲ ይኣክል እሰርሓሎ ማለት እዩ ኣብኦም ሳይድ ግን ከምዛ ዝበልኩ ውልቀ ሰባት እዮም እዚ ዳንኤል መሓሪ ብፍላይ መብዛሕትኦም ደለይቲ ፍትሒ ፈልጥዎ እዮም ብፍላይ ኣብዚ ናይ ሶሻል ሚድያ ከም ተቃዋሚ ኮይኑ ብዙሕ ዝዕገርግል ዝነበረ ሰብ እዩ መብዛሕትና ካብቲ ፍትሒ ንቃለስ ነበርና ካብ 2018 ስጋብ ዚ 2013 ሲ ምሳኹም ኣለኹ እንዳበለ ዝሰርሕ ዝነበረ ሰብ እዩ ማለት እዩ እቶም ካልኦት ከዓ ኣብቲ ኩዕሶ ዝፈልጡ ኣብ ኩዕሶ ናይ ነብዛነታ ኩዕሶ ናይ ደገፍቲ ናይ ተቃዋምቲ ዝበሃሉ ገለገለ ጋንታታት ኣሎ ኣብኡ ዝፈልጡ ሰባት ነይሮም ማለት እዩ ኣብቲ ገዲም ተጋዳላይ ተቃላሳይ ዝኾነ ናይ
ናይ ተጋድሎ ሓርነት ኮኑ ቀዲሞም ካብ ህዝባዊ ግንባር ዝተፈልዩ ተጋደልቲ ተቃለስቲ ከዓ ኣብዚ ከባቢ ፍሉጣት እዮም ንዖም ከዓ የለልይዎም መብዛሕትኦም ማለት እቶም ኣብቲ ኣፍ ደገ ጠጠው ኢሎም ዳሽም ደብሉ ነበሩ እቲ ሕጂ ፍሉይ ንዛረበሉ ዘለናስ ሚኒስትር ፎዚያ እንታይ ትብል ወይ ደገፍቲ ሕጊ ደፍ ተኣኪቦም እንታይ ይብሉ ዘይኮነስ እቲ ደላይ ፍትሒ ኣትዩ ዘቕርቦ ሕቶ ዝተፈልየ ስለ ዝኸውን እሞ ካብቲ ናይ ዳላስ ተመሳሳሊ ተመክሮ እንተሎ ኢና ኩሉ ሰብ ተጸቢዩ ነይሩ ኣናውንስ እውን ተገይሩ ስለ ዝኾነ ኤምባሲ ዌልካም ኢሉሎ ዝብል ሓበሬታ ብመስከረም ዌብሳይት እውን ተዘርጊሑ ስለ ዝነበረ ኢና ተጸቢና እሞ ካልእ እንታይ ኣሎ ዶክተር ጽጋቡ እዋ ካብቲ ሓደ ፍርቂ ሰዓት ገለ ዝኸውን ጸኒሕና ኣብቲ ከባቢ ምስቶም ፖሊስን ብዙሕ ተዛሪብና ንሕና ሕጋውያን ኤርትራውያን ኢና ኣሜሪካንስ ኢና ሕቶ ህዝቢና ኸ ንሓትት እገሌልና ኣቕሪብና ኣሎም ነና ነቶም ዝኣትዉ ዝነበሩ ሕቶ ብዛዕባ ሃገርኩም ሕተቱ ብዛዕባ ሓደ ሰብ ዘይኮነሲ ብዛዕባ እቲ ሃገር ዝመስል ሕቶታት ግን ሕተቱ እንተደሊኹም ጽሑፋት ኣለና ክንበኩም እንዳበልና ከነዛርቦም ጀሚርና ነርና ማለት እዩ ንህቦ ሓበሬታታት ንህቦም ነርና ግን ፍቃደኛታት ኣይኮኑን ነይሮም ቺዶኺዱ ንስኹም ዕሱባት ገለ እንዳበሉ ጻረፉ ነይሮም ገለ ንሕና ግን ኣብፀርፉ ገለ ክንኣቱ ኣይደለናን እውን ብጊብተን ብመሴጅ ብዛዕባ ሃገርኩም ብዛዕባ ፍትሒ ተዛረቡ ናይ ፍትሒ ሚኒስተር ስለ ዝኾነት ብዛዕባ ዘሎ ናይ ኤርትራዊ ኩነታት ፍትሒ ኣብ ደገን ኣብ ውሽጥን ዘሎ ኩነታት ግን ሕተቱ እንዳበልና ሓበሬታታት ንህብ ነርና ማለት እዩ ንሳያ ክብል ደለ ሓረጉ ይቕኒርለይ ሓረይ ዶክተር ጽጋቡ ስመላሽ بشم سمعت ردي رنا يمسكنك هندبت نتاد تفترة قطامي خمي كم زنبرت ما برهن مركبي دويللك كبرتها باللي بخال صفحة مدام كنا الرخاب تصفى قبر Thank you so much حرقو عاون للي دوز لذهبكم مني أبقى صالحة تصوصي زقنا حواليتها هنا نصحة تصفى قبر كبرى سمعتنا أفال بايتو يأكل سمين أمريكا أتو قصة براخي أبزي منستر فوزيا حاشم زكارتو أخيبانا واشنطن دي سي كأتو عد الرخيب وسلازنبري بزرزر علي لنالو أبزي مصصوم كن أروينا كساب شعو سلام كنيه زي راديو إيرنا دلت راديو إيرنا